ምዉቕ ጸሓይ ዕራርቦ ኣብ ጫፋት ኣጉዶ ይዓልብ። ምዕሩግ ትርኢት ሆቴል ኣስመራ ፓላስ መሊሱ ይደምቕ። ሰዓታት ቆጸራ ኣኸለ። ካሜራ ተተኽለት። ዓይኒ ካሜራ ንኣጋይሽ ተማዕድው። ናይ ዓቢ ፍጻመ ብሓጺርን ቅምሶ ንምትራኽ እዩ እቲ ዕላማ። ብኢሂን ምሂን። እታ ኣርእስቲ ብሰለስተ ኣካላት በብናቶም እዮም ክገልጽዎም። ሕሉፍ፣ ህልውን መጻእን ብዝሓቁፍ ጥበብ። ውቅብቲ ዘመናዊት ኣጉዶ ኣስመራ ፓላስ ንዕላል ተራሕያ። ዕዱማት ኣብ ሰዓት ቆጸራ ተረኺቦም፣ ቅድምን ድሕርን ኮይኖም ናብ ውሽጢ ሰገሩ። ካብ ወግዒ ጅግንነት፣ ሓርበኝነት፣ ተወፋይነትን ንስለ ሃገር ምንባር ዝጥዕም ጽዋ የሎን። ብሕልፊ ኣብ ኤርትራ ማዕሪኡ ዝስራዕ ሓቂ ክህልው ዝኽእል ኣይኮነን። ተመክሮ ንድሕሪት ዝመልስ ወግዒ ክንሱ፣ ንቕድሚት ዝመርሕ ቀስቲ ውርሻ እውን ኣለዎ። እዚ ዝኽርታት ከም ፈለግ ናብ ዛራ ታሪኽ እዩ ክወስደና። ማእከል ወግዕና ስዉእ ካፒተን ገብረብርሃን ይርጋው እዩ። ኣብዚ ወግዒ እዚ መጋድልቱ፣ መዛምድቱን በዓልቲ ቤቱን ኣደ ጓሉን ጓሉን ብጾቱ ኣባላቱን ደቂ ኣሃዱኡን ኣፍ ከኽፍቱ እዮም። ኣባላትና ከምኡ መስዋእቲ እንዳገጥመ ከሎ ኣብ ገዝኡ ዝነብር ኣብ ሓደ ፋሚሊ ኣብ ሓደ ስድራ ኮይኖም ተጋዳላይ ዓርኩን ብጻዩን ስድራ ናይዝጊ ኣስራት ወዲ ትኹል ማለት እዩ። ኣብ ሓደ ስድራ እዮም ዝነብሩ ኣብ ሓደ ገዛ። ኣጆኻ እንዳበለ ከሎ ብመስዋእቲ ይሓልፍ። መስዋእቲ ምስ ሓለፈ ገብረ ክጻወር ኣይከኣለን። ኣጆኹም ጥራይ ዝብል በቃ ደም ሰኺርዎ ብጣዕሚ። ከምኡ እንዳበለ ከሎ ተወልደ ጸጋይ ገረ ይብሎ፣ እዚኦም ብመደብ ስለ ዝመጹ ወላ ሓንቲ ክንገሮም ኣይንኽእልን ኢና። ስለዚ ንሕና ድሕር ኢልና ስውኣትና ከየድፈርና ንከላኸል ይብሎ ማለት እዩ። ገሬ ግን ትፈልጦ ኢኻ፣ ናይ ቅድሚ ናጽነት ተመክሮ ኣለዎ፣ ኩሉ ነገር ተኣጽባሕ ስለ ዘሎ ስውኣትና ገዲፍና ክንወጽእ ኣይንኽእልን ኢና። ስለዚ ብዘለኻያ ኣጆኻ ይብሎ ማለት እዩ። ወዲ ጸጋይ እውን ክልተ ቡምባ ቻይና ነይሮም፣ ኮለ እየን ዕጥቁ ነይሩ። ሓንቲ ቡምባ ቻይና ደርብዩ፣ ካልኣይቲ ቡምባ ቻይና ክድርብን ክስዋእን ከኣ ሓደ ይኸውን። መን ተሪፉ? ገሬ ጥራይ ተሪፉ። ዝተረፉ ኣባላት ሓሙሻይ ሻድሻይ ሻብዓይ ዝርኦም። ኣጆኻ እንዳበለ ከሎ ከኣ ገሬ ከኣኒ ኣብታ ወዲ ትኹል ዝተኮሰላ ዝነበረ ካብ ቦታ ናብ ቦታ መከላኸሊ ስለ ዘይብልካ፣ መታኮሲ ስለ ዘይብልካ ንእሽተይ ረኺበሉ እንዳበለ ከሎ ከኣ ንሱ ከኣ ኣብኣ ብመስዋእቲ ይሓልፍ ማለት እዩ። ሰዓት ምስ ተመለስና ካብ ወራራይ ሰነ ነጊሮምና። ካብኡ መጀመርታ ንዑ ጸዊዖሞ። ክጽውዕዎ ከለዉ ግን ኣነ ብትዕግስቲ እንቋዕ ታይ መውደቒኡ እንቋዕ መበሊኡ ፈለጥኩ እምበር ዋላ ሓንቲ ሓበን ዝስምዓኒ እምበር ዋላ እዚ ሕዚ ኣይነብዓሉን ኢለ ስቕ ኢለ ሰሚዐ። ምኽንያቱ እቶም ዳሕረዎት ዘለዉ ብጾት ተነቢቦም ምእንታን ክስምዑ ኢለ ብሓበን እየ ተቐቢለዮ። ካብ ርሑቕ ቦታ እንተመጻእኩ ነቲ ዝደኸምክዎ ደኺመ ኣይቆጽሮን እየ። ነዚ ውዕለት ናይዚኣቶም ክትዛረበሉ ወላ ንዕኦም ዝኣክል ብቕዓት ወይ ንዕኦም ዝኣክል ቃላት ሒዝካ ክትመጽእ ዘይሕሰብ እዩ። ግን ብመጠኑ ሓባር ኮንካ ክትዝትየሉ ወይ ሓባር ኮንካ ክትዕልለሉ ወይ ከዓ ብመንፈስ ወላ ብሓንሳብ እንድሕር ኮንካ እውን እኹል ከም ምዃኑ ሓሊፉ እምበር ንዕኦም ዝኸውን ሕጂ ክንኩን መጽእ ማለት እየ። ናይ ትዝከረኒ ኣብ ብሽኳ ኣብ ልዕሊ ነይራ ጎቦ ኣብኣ እዩ ነይሩ። መጽእ ስለ ዝነበረ ቀጻሊ ክዝክሮ ይኽእል። ስጋብ ነይሩ ዋላ ምስ ካልኣይ ወዲ ትኹል ስለ ዝነበሩ ኣብታ ሓንቲ ገዛ ኸዓ ካልኣይቲ ኸማይ ጓል ወዲ ትኹል ስለ ዝነበረትኒ ንዓ ክዝከር ኣይክእልን። ጓል ዓመት እያ። ኣነ ጓል 5 ዓመት እየ ነይረ። ሕጂ ኣቦይ ካበይ ይመጽእ ኣሎ ናበይ ይኸይድ ኣሎ ይፈልጥ እየ። ዝኾነ ነገር ግን ካልእ ክርድኣኒ ኣይክእልን። ስለዚ ክሳብ ክኸይድ ከሎ ከማን ኣፋንየ እየ። ማስ ኮረር እንዳበልኩ ናይ 5 ዓመት ሲ ቀሊል ኣይኮነን ዝዝከረኒ። ዋላ መጥፊቶም ጉዲ ኮይና ኸዓ ኣፋኒናዮም። ዋላ እታ ንእሽተይ ቆልዓ ጓል ዓመት ዝነበረት ጓል ዓመት ነይራ ሽዑ ጓል ናይዝጊ። ኣፋኒናዮም ኢና ደድሕሪኦም እንዳኸድና ማለት እዩ። ካፒተን ገብረብርሃን ይርጋው ገና ኣብ ንኡስ ዕድሚኡ ናብ ገድሊ ኤርትራ ተሰሊፉ። ኣብ ተዋጋኢ ሰራዊት ህዝባዊ ግንባር ሓርነት ኤርትራ ኩሉ ካብኡ ዝሕተት መሊሱ። ከም ኩሉ ሰራዊት ሓቂ ገድሊ ንዝቐረበሉ ጽዋእ ቃልሲ ጨሊጡ። ካብ ቀለስትን መራሕትን ካብ ብኣርኣያነት ዝቃለሱን ዝዋግኡን ጀጋኑ ክብርታት ሰውራ ወሪሱ። ተዋጊኡ፣ ኣዋጊኡ፣ ተወጊኡ፣ ውግኣት ኣልዒሉ፣ ስውኣት ቀቢሩ። ድሕሪ ግዜ እውን ኣብ ሜዳ ኤርትራ ምስ ተጋዳላይት ሂማን ተስፋይ ተዛሚዱ። ምስቶም ንፋስ ናጽነት ከስተማቕሩ ዕድል ዝረኽቡ ግን ከኣ ናብቲ ካልእ ገድሊ ህንጸት ሃገር ሰራዊት ልምዓት ኮይኖም ዝቐጸሉ ዜጋታት እዩ። ካብኡ ኣብቲ ገድሊ ነርና ክልቴና። ድሕሪኡ 91 እቲ ተቐይረ ማለት እየ። ካብ 52 1991 ከዓኒ ወርሒ 3 ናብ እንዳ 88፣ ክፍለ ሰራዊት 88 ኣትየ። ብርጌድ 37 ኣትየ ማለት እየ። ተጋዳሊት የማን ተስፋይ ብ1971 ካብ ብማሕረስ ዝነባበሩ ስድራ ኣብ ሕምብርቲ ተወሊዳን ዓብያን። ገና ኣብ ንኡስ ዕድሚኣ መኣዲ ትምህርቲ ኣቋሪጻ ብ1987 ናብ ገድሊ ኤርትራ ተጸንቢራ። ድሕሪ ታዕሊም ናብ ክፍለ ሰራዊት 52 ብርጌድ 16 ተመዲባ ቃልሳ ኣሃዱ ኢላ ፈለመቶም። ምስቲ ኣብቲ ኣሃዱ ዝጸንሓ ተጋዳላይ ገብረ ብርሃን ተላልያ ከም ብጾት ብሓባር ተጓዒዞም። 2 ዓመት ጸኒሖም 1989 ዝምድና መስሪቶም። ናጽነት ኮይኑ 1992 ከዓ ተመሪዕና ኣብ ክሌማ ዝበሃል ቦታ መርዓ ተገይርና። ሽዑ እዛ ቆልዓ እዚኣ ድቂ ሒዘ ኣብ 1993 ከዓ ኣብ ሪፈረንደም ከዓ ተወሊዳ። ከርሲ መሬት ኤርትራ ከቢድን ብቐሊል ክዝርዘር ዘይክእል ክብርታት ዝሓቖፈ እዩ። ነፍሲ ወከፍ ስድሪ መሬት ከቢድ ዋጋ ተኸፊልዋ። ብወርቃዊ ግዜ ዕድመ ወለዶታት በጃ ሃገር ኮይኑ፣ ኣካላውን ኣእምራውን ሩሕን ትንፋስን ተመኒኑ፣ ኮታ ብኹሉ ዓይነታት መስዋእቲ ሓርነት ተረኺባ። ዘውዲ ሓርነት ኤርትራ ካብ ምምጽኣ ንምዕቃባ እውን ዘይጠለም መብጽዓ ተኣትዩ። እታ ኣብ ዝበረኸ ጫፍ ብኽብሪ ዝተሰቕለት ባንዴራ ንዘለኣለም ከተንበልብል እውን ሕድሪ ተሓዲሱ። ዝወደቐን ዝዓነወን ትካላት ዳግም ክጥጥዕ፣ ቁጠባውን ማሕበራውን ሕውየት ክረጋገጽ ካልእ ምዕራፍ ተኸፊቱ። ተጋደልቲ ገብረ ብርሃን ይርጋውን ተጋዳሊት ሂማን ተስፋይን እውን ሓዳር ገይሮም። ኣብ እዋን መሰል ርእሰ ውሳነ ወይ ረፈረንድም ፍረ ፍቕሮም ጓል ተበኪሮም። ኣብ 1994 ተጋዳሊት ሂማን ተስፋይ ኣብ ቀዳማይ ገጽ መስርሕ ምጥያስ ካብ ሰራዊት ተፋንያ። ጓል ዓመት ውላዳ ሒዛ ኸኣ ናብቲ ክልቲኦም ዝመረጽዎ ቦታ ናብ ንኡስ ዞባ ሻምበቆ ከባቢ ቡሽካ ኣምርሐት። ናብርኦም ቡሽካ ክኸውን እውን ወሰኑ። ንምምሕዳር መሬት ክወሃባ ሓቲታ ብደገፍ ስድራ ገዛ ሰርሐት። ኣብ ቡሽካ ሓዳሮም መስረቱ። ናብራ ሀይሎም ጀመሩ። ተጋዳላይ ናይዝጊ ኣስራት ናይ ቃልሲ ብጻይን መጓዓዝትን ተጋዳላይ ገብረ ኪዳን ሓዳሩ ኣብ ቡሽካ ክኸውን ወሰነ። ንሶም ኣብ ሓደ ኣሃዱ፣ ኣንስቶም ድማ ኣብ ሓደ ቦታ መስረቱ። ክዋ ወዲ ትኹልን ገሬን ብሓንሳብ ዝነበሩ፣ ገሬ እዚ ወዲ ትኹል ሓዳሩ በይ ነይሩ መሲለካ ተኾምቢያ። ኣብ ተኾምቢያ ምስ ነበረ፣ ኣነስ ርሒቕኒ ስለ ዝኾነ፣ ምስ ብዙ ከባቢ ስለ ዘለና፣ ገዛ ሰብ ትቐርበለይ ምእንታንሲ ኣብዚ ብሽኳ ኣሎ ገዛ ኽራይ ርኣየለይ ኢልዎ። እዋ፣ ገዛ ኽራይ ደሊኻ? እወ፣ ምድሓን። ናተይ ብጥዑም መዓልቲ ተሰርሓ ገዛ ክልተ ኣለዋ። እታ ሓንቲ ሳንሳ፣ እሳ ዝሰፍራ፣ እታ ሓንቲ ሳንሳ ከዓኒ፣ እታ ሰበይተይ ዝሰፍራ ተባሂልና። ካብኡ ገሬ ከምዚ ኢልና ለወትኩም ዘለና፣ በቃ ጽቡቕ፣ ይማሙቕ እምበር ኣይቆርርን እየ። ግርም። ብሓንሳእ እንቋዕ ሰብ ረኸብኩ እምበር ወሰን እዩ ነይሩ እቲ ገዛና። ኢለ ነብር ነይርና። ነብር ምስ ነበርና ስጋዕ እዚ ወራራት እውን በዓል ገብረብርሃን ተሰውእሉ 1988 ተሰዊኦም። ብድሕሪኡ እውን ተፈናቒልና። ወራር ሳልሳይ ወራር ኮይኑ ምስ ሰበይቱ ለምለም ደበሳይ፣ ሃብተኣብ እያ ትበሃል ሰበይቱ። ንሳ እውን ሓንቲ ቆልዓ ኣላታ፣ ዮርዳኖስ ናይዝጊ ኣስራት ትበሃል። ሕጂ ንነብር ነይርና፣ ወራራት ምስ መጸ ሽዑ ብሓንሳእ ሃዲምና ካብ ሽኳ ተፈናቒልና ንዳዱ ኣቲና። ካብ ዳዱ መሸም እንደገና ንፍዓበት ከይድና ተፈናቒልና። ኣብ ፍዓበት ብሓንሳእ ንነብር ምስ ነበርና፣ ድሕሪ ቁሩብ መዓልቲ ስድራኡ ስለ ዝነበሩ፣ እሳ ኸዓ፣ "ዋ፣ እሞ ሂማን ሓብተይ፣ እንዳተፋቐርና፣ እንዳበልና፣ ከምታ ፍቕርና፣ እታ ዘላታ ኣለና። ኣነ ግን ስድራ እዚኣ ስለ ዘለዉ፣ ኮል እንታይ ስም ስድራ እንኮላይ፣ ከቢድዎም ግዲ ኮይኑ እቲ ናይ መስዋእቲ ምስ ድንጓዮም፣ ደሓን እሞ፣ ምሳና ዘይትኸውን ኣብዚ ጥርናፈ ዝተኾን ምሳና ምስ ባሮንቱ ኢና፣ ኣብኡ ኣብ እሳ ባሮንቱ፣ ኣብኡ ከላ ድማ ድሕሪ ምእታው ከዓኒ ባሮንቱ ተጠርኒፋ። ሕጂ እውን ከምታ ናይ ቀደምና፣ እታ ፍቕርናን እታ ድልድል ሓድነትን ብሓንሳእ ኣለና። ድሕሪ ናጽነት ቁጠባዊ ሓርነት ንምርግጋጽ ሰፊሕ ወፍሪ ወይ እቲ ካልእ ኲናት ቀጸለ። ጾር ሓርነት ተሰኪሞም ጉዕዞኦም ዝዛዘሙ ገድሊ ናብቲ ሰፊሕ ገድሊ ተጸንበሩ። ኣብቲ መላእ ህዝቢ ብሓፈሻ መንእሰያት ብፍላይ ዝሳተፍዎ መደብ ዳግመ ህንጸት ሃገር ከኣ ናይ ኣርኣይነት ስራሕ ክዓሙ ግድን ነበረ። ካብ ቀዳማይ ክሳብ ሻብዓይ ዙርያ ሃገራዊ ኣገልግሎት ናብቲ ማእከል ተጸንበሩ። ነቲ ዘይብተኽ መስመር ለጊቦም ነቲ ጽኑዕ ድልድል ኣስሚሮም ተጓዕዙ። ኣብ ሓጺር እዋን ዘተስፉ ባና ልምዓት ናብ ኩሉ ኩርናዓት ኤርትራ ተጸርገወ። ሰራዊት ልምዓት ኣብ ሰፊሕን ዝተፈላለየ ህንጸታዊ መደባት መሬት ዝተንከፈ ዕማም ኣሰላሰሉ። ኣብ ምዕቃብ ሓመድን ማይን ኣፍራዛን ባዴላን ኣልዓሉ። ኣብ ምጽጋንን ምጽራግን ጽርግያታት ወፈሩ። ተጋዳላይ ገብረብርሃን እውን ኣካል ናይቲ ወፍሪ ብምዃን ኣብ ቦታ ስራሕ ተረኽበ። ካፕቴን ገብረብርሃን ይርጋው፣ ምስ ተመደብኩ ኣይጸናሕኩን፣ ኣብ ውሽጢ ክልተ ሰሙን ካብቲ ጋንታይ ስሒቡ ኣብ ጨጋሪት ማለት እዩ ጸዊዑ፣ እሞ ማንጁስ ሕጂ ናይዚ ኣህዱ ወይ ናይዚ ናህና ጋንታ ፐርሰናል ኣለኻ፣ ምሳይ ካብ ሕጂ ክትሰርሕ ኢኻ ብምባል እዩ ዝጽውዓኒ። ካብ ሽዑ ኣትሒዘ ከኣኒ ንዓይ ከም ኣቦይ ማንም ኣሃዱ ይፈልጥ። 6 ግንቦት 1998 ከባቢ ደንበ ኣስመራ፣ ካብ ሓይሊ ገብረብርሃን ሓንቲ መስርዕ ናይ ኮር 2001 ንናይ ለይቲ ሓለዋ ስራሕ ዝተንቀሳቐሰት ሰራዊት ወያነ ናብ መሬት ኤርትራ ኣትዩ ኣድብዩ ጸንሐ። ተቓጽዩ ነታ መስርዕ ተኹሲ ከፈተላ። ካብ ትጽቢታን ግምታን ወጻኢ ዝኾና መስርዕ ገዛእ ርእሳ ንምድሓን ካብቲ ዕላማ ረሓቐት። ካብ መውጋእቲ ክተምልጥ ኣይከኣለትን። ወራር ወያነ ንሕና ከም መሰረቱ ንሕና ኮር 2001 ካልኣይ ብርጌድ ቀዳማይ ቦጦሎኒ ካልኣይ ሓይሊ ኢና። ንሕና ዝበዝሐ ንጥፈታትና ኣብ ናይ ጅሃድ ምክታልን ኣብ ናይ ልምዓታዊ ቦታን ኢና ነይርና። ንሕና ኣብ ጽብራ ኣብ ዘዕረፍናሉ ወያነ ንዓና ከም ጸላኢና እዩ ገይሩ። ጽብራ ኣብ ዘዕረፍናሉ ምናልባት ሰራዊት እንድሕር ኣብ ሓደ ቦታ ኮይኑ ኖርማል ተዛንዩ ዝነብር፣ ንዑ ዝከታተል ግን ሓንቲ ስለያ፣ ሓንቲ መስርዕ ስለያ ኣብቲ ከባቢ ትንቀሳቐስ እሞ ዕለት 5 ማለት እዩ። ዕለት ሰዓት 4:30 5 ይኸውን። ሃንደበት ድብያ ብምግባር ቃጽዮም ይሃርሙልና፣ ሰለስተ ይሃርሙልና፣ በዓል ወዲ ኩናማ ዘለዎ ማለት እዩ። ንሕና ሽዑ ንሳቶም ከምኡ ኣይተጸበዩ፣ ኖርማል ኮለላ ዝገብሩ ስለ ዝነበሩ ካበይ መጽዩ እንታይ መጽዩ ከይፈለጡ ብጉኣቶም ተተሓሒዞም ስውር ኢሎም ማለት እዩ ናብ ጽብራ ናብቲ ኣሃዱና ይመጹ ማለት እዩ። ንሕና ኣብ ኖርማል ተዛኒና ስለ ዝነበርና ጋን ኮይንና ብጣዕሚ ሰሚድና ነብሲ ወከፍ ኣባል ዘለዎ ማለት ከምኡ ከጋጥመና ኣብ ኖርማል ሰላማዊ ህይወት ስለ ዝነበርና ሰንቢድና ብዝኾነ ንውግኣትና ሓኪምና ቀዳማይ ረድኤት ጌርና ነሱ ነቶም ውግኣትና ናብዚ ላዕለ ሕክምና ሰዲድናዮ ማለት እዩ። ኣብ ቦታኣ ዝነበረት ሓይሊ ገብረብርሃን ነቲ ድምጺ ተኹሲ ሰሚዓ ኩነታት ክትፈልጥ ናብቲ ቦታ ኣምርሐት። ብዙሕ ዓቕሚ ዝነበሮ ሰራዊት ወያነ ነቲ ቦታ ሒዝዎ ጸንሐ። ኩነታት ንምፍላጥ ኣብቲ ቦታ ክሳብ ወጋሕታ ጸንሑ። ምድረ ሰማይ ወገግ በለ። ብርሃን ንምርኣይ ዓይኒ ሓገዘ። ኣብ መርዓት ዓይኒ መራሕ ጋንታ ካፒተን ገብረብርሃን ይርጋው ሰራዊት ቅጅል በለ። ክረዳዳእ እውን ብቋንቋ ወተሃደር ሕቶታት ኣቕረበ። ብኸምኡ ተሰማምዑ። ዓቕሚ ሰብ ሰራዊት ኤርትራ ዝመዘኑ ወተሃደራት ወያነ ኣብ መቕተሊ ቦታ ክሳብ ዝጸንሑ ተጸበዮም ቃሎም ጠለሙ። ብኡ ንብኡ ተኹሲ ከፈትሎም። ሸሞንቲኦም ኤርትራውያን ጀጋኑ ብወረርቲ ተሰውኡ። ከምዚ ምስ ኮነ ስዉእ ካፕቴን ገብረብርሃን ይርጋው ብጣዕሚ ሰንቢዱ። እዚ ንዝለዓለ ሓለፍቱ ማለት ሪፖርት ገይሩ ማለት እዩ። ሽዑ ኣኪቡ ንኣዘዝቲ ጋንታታት ማለት እዩ፣ ንናይዝጊ ኣስራት ወዲ ትኹል፣ ከምኡ እውን ተወልደ ጸጋይ፣ ንዘርኣብሩኽ ብርሃነ ሓድጉ ወዲ ዓዲ ቀጢና ማለት እዩ፣ ወዲ ባሻ ይበሃል። ናይዝጊ ኣስራት ከዓ ወዲ ትኹል እዩ። እዚ ተወልደ ጸጋይ ከዓ ወዲ ዓረዛይ ማለት እዩ። ነዚ ኩነታት ትርእይዎ ኣለኹም። እንታይ ምዃኑ ክንፈልጥ፣ ኣብዚ ቅድመና ዘሎ ኩነታት፣ ኣብቲ ዘጋጠመ ሕልፍ ኢልና ኩነታት ክነጽንዕ ኢና ብምባል፣ ከባቢ ሰዓት 6 ኣብታ ዝነበርኩ ኣብ ቤት ጽሕፈት ኣኪቡ የዕልሎም ማለት እዩ። ኣሃድኹም ግን በብዘለኹሞ ኣድርሩ ገልታት እዩ ማለት እዩ። ገሬ ንዝኾነ ነገር ነቲ ቦታ ንምክታል ወይ ንምፍላጥ ደኣ እምበር ካልእ ዝሓስቦ ቦታ ዝበሃል ኣይነበረ። ዳሕራይ ነቲ ቦታ እውን ኣይፈልጦን እዩ። ሓሊፉ እውን ኣይፈልጥን እዩ። ልክዕ ፍርቂ ለይቲ ምስ ኮነ ማለት እዩ፣ ሓንቲ መስርዕ ኣላ ጋንታ ዝኣክል ሰራዊት ኣሎ። ግን ሓንቲ መስርዕ ንዑ ተሰንዮ፣ ነዞም ዘለዉ ሓለፍቲ ብቐረባ ሒዙ ማለት እዩ፣ ይብገስ ማለት እዩ። ኣነ ምስኡ ስለ ዝነበርኩ፣ ዕጥቀይ ዓጢቐ ምስ ተበስኩ ማለት እዩ። ዋ፣ እንታይ ትገብር ኣለኻ ኢሉኒ። እስኻ እኮ ህይወት ናይዚ ጋንታ ኢኻ ኢለካ። ኣብ እቲ ዶክመንት፣ እቲ ናይዚ ኣሃዱ ገለ መሰለኒ፣ ኣብ ወታደራዊ ሳንዱቕ ይቕመጥ ስለ ዝነበረ፣ ኣብኡ ኣሎ ምስ በልኮ፣ ኣብታ ወታደራዊ ሳንጣ ሒዝካ ሓዛ ብምባል ፍርቂ ለይቲ ይብገስ ማለት እዩ። ኣብ ዓይንና ትርኢትኪ ጎስጓስ ልብና ንስኪ ግምጃ ልብና ባዕልኺ ኮኾብ የለን ከማኺ። ጽጋብ ዓይነይ ትርኢትኪ ጎስጓስ ልበይ ትስምኪ ግምጃ ልበይ ባዕልኺ ኮኾብ የለን ከማኺ። ስምኪ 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 ስምኪ። ስምኪ ቃለ ወይኒ ስምኪ ምኾት እዝኒ ስምኪ ተጻባኢ ስምኪ ተለላይ። ስብሃቱ ከሰተ ብ1979 ኣብ ቤት ገብርኤል ንኡስ ዞባ ዓዲ ዃላ ተወሊዱ። መባእታ ኣብ ዓዱ፣ ማእከላይን ካልኣይን ደረጃ ኸኣ ኣብ ዓዲ ዃላ ዛዚሙ። ግቡእ ወተሃደራዊ ታዕሊም ሃገራዊ ኣገልግሎት ንምፍጻም ምስ ኣባላት ሓምሻይ ዙርያ 1996 ናብ ሳዋ ወሪዱ። ድሕሪ 6 ወርሒ ዝተረፈ ናይ ኣገልግሎት ግዜኡ ንምፍጻም ናብ ኮር 2001 ተወዝዐ። ኣብ ሓይሊ ካፒተን ገብረ ብርሃን ይርጋው ከም ፐርሰናል ተመደበ። ምስ ሓላፊኡ ከም ኣቦን ወድን ኣብ ዝተፈላለዩ ከባቢታት ሰርሑ። ምስ ስድርኡ እውን ተላለዩ። ኣቦይ ማንም ኣሃዱ ይፈልጥ፣ ከም ኣቦይ ከም ኩሉ ነገር፣ ገሬ ኣላይ እዩ፣ ኣዝዩ ሓያል እዩ፣ ንእሽተይ ኢሉ ኣይንዕቕን እዩ። ካብቲ ንዓይ ዘዕለን ነበረ፣ ምክንያቱ ኣነ ከም ቀረባ መሳርሕቱ ብሓደ ስለ ዝነበርና፣ ኣተዓባቢኡ ዝነበሮ ድሕሪ ባይትኡ፣ ከምኡ እውን ኣብ ናይ ገድሊ ገሬ ናይ 1983 ተጋዳላይ እዩ ዝነበሮ ኣሃዱ ስጋብ ክፍለ ሰራዊት 52 እዩ ነይሩ። እዚ ኩሉ ዝነበረ ዘሕልፎ ኩነታት ወይ ዝነበረ ቅድሚ ናጽነት ውግኣት ከይተረፈ ይሕልፍ ሰብ እዩ ነይሩ። ከምኡ እውን ኣብቲ ዝነበርናዮ ኣሃዱ ካብቲ ኣሃዱ እዚ ሓደ ብምንታይ ክዘናጋዕ ኣለዎ ወይ ብምንታይ ንጥፈት ክኸይድ ኣለዎ ካብ ምባል ኣብቲ ነፍሲ ወከፍ ጋንታታት ሰሙን ሰሙን ሰንበት ሰንበት ዝኾነ ኣባልስ በቃ ብስፖርትን ብምዝንጋዕን ብግጥምን ኣኪቡ ነቲ ሰብ ነቲ ኣባል በቃ ከም ዘናጋዕን ሓደ ካብቲ ንጥፈት ናይ ማሕበራዊ ስራሕ ወይ ናይቲ ህይወት ናይቲ ገድሊ ብምባል ዘካይድ ነበረ እዩ። ከምኡ እውን ሓላፍነት ዝህብ እዩ። ንገሬ እቲ ከም ዝብለካ ዘለኹ እዩ። ንሕና ኣነን ስቤን ኣብ ሳዋ ኢና ዝያዳ ንፋለጥ። ድሕሪኡ ኣዕሩኽ ስለ ዝነበርና፣ ብጽቡቕ ዝምድና ስለ ዝነበረና፣ ዕርክነት ስለ ዝነበረና ግን ከም ዝኾነ ኣገልግሎት ምስ ወዳእና ን2001 ምስ ተመደብና ኣብዛ ኣሃዱ ሓንሳብ ኢና በጺሕና። ኣብቲ ቀዳማይ ብጠሎኒ ማለት ናይ ካልኣይ ብርጌድ። ድሓር ግን ኣብኡ ፋሕፋሕ ምስ በልና ንሱ ናብ ቀዳማይ ጋንታ ከይዱ፣ ኣነ ናብ ካልኣይ ጋንታ መጺአ፣ ኣብ ሳልሳይ ጋንታ ኮይነ። ኣብዚ እዋን እዚ ሕጂ ንሱ ምስቲ ፐርሰናል ናይቲ ጋንታ ብምንባሩ ምስ ገሬ ኣብታ ብሓንሳብ እዮም ዝቕመጡ። ኣነ ኸዓ ኩሉ ግዜ ናብ ስቤ ስለ ዝኸይድ ንገሬ ዳርጋ ማዕረ ማዕረ ስቤ ይፈልጦ። ምኽንያቱ ኣብኡ እየ መውዓሊ ምስ ስቤ ዝውዕል፣ መውዓሊ ከኣ እሱ እዩ። ኣብቲ ገዛ ከኣ እሱ ሓንሳብ እዮም ዝውዕሉ፣ በበይንኻ ምንጻር የለን። ሕጂ ክትሪኦ ከለኻ ምናልባት ንሕና ሽዑ ንኣሽቱ ነርና ክንከውን ንኽእል፣ ግን ኣቦ ወይ ከኣ ወላዲ ጥራይ እዩ ክኸውን ዝኽእል ንዓና ሽዑ ኣብቲ እዋንቲ። እዚ ክብለካ ከለኹ ከም ሕጂ ከም ዘለኽዎ ተጋዳላይ ኮይነ ክሪኦ ከለኹ ከኣኒ መምህር ነይሩ ማለት እዩ። ሕጂ ክሪኦ ከለኹ ከኣ መምህር ኲናት ነይሩ፣ መምህር ስነ ፍልጠት ናይ ውትድርና ነይሩ። ሎም ኮይነ ክሪኦ ከለኹ ኣብቲ እዋንቲ ግን ቁልዕነት ነይሩና ክኸውን ይኽእል፣ ኣቦ ኮይና ስምዓና ነይሩ። ኣይፈልየናን እዩ ንዓይ ንስቤ። ንስቤ እንድሕር ከይደ በቃ ኣይፈልየናን እዩ። ተዓርክኻ እውን ኣይብሎን፣ ተሓዋር ኣበሎ እዩ ዝብሎ። ኣይመጽእን ድያ እንድሕር ዘይመጽየ። በዚ ዝኣክል ኣፍልጦ ጥራይ ዘይኮነስ ኣቦነት ነይርዎ ምሳና። ወላዲ እዩ። ግን እዚ ክብለካ ከለኹ ወላዲ ጥራይ ኮይኑ ክሓልፍ ከኣ ኣይደልን። እቲ ከስግሮ ዘለዎ ተመክሮ፣ እቲ ከስግሮ ዘለዎ ፍልጠት፣ እቲ ኣብ ውትድርና ክፍለጥ ዘለዎ፣ እቲ ኣመጻጽኣ ኩሉ ነገር ግን ካብኡ ኢና ወሪስናዮ። ኣብኡ በዓል ገርግሽ ኢትዮጵያ ነይሮም መሳርሕቱ ዝብለካ ዘለኹ። እዚኣቶም ይመስለኒ ሕጂ ገሬ ምቕሉል፣ ሓላል፣ ግን ከኣ ወተሃደራዊ ሰብ። ኣባል ሓምሻይ ዙርያ ሃገራዊ ኣገልግሎት ጠዓመ ኣንጎሶም እውን ኣብ ኮር 2001 እዩ ተመዲቡ። በቲ ኣሃዱ ዝምራሕ ዝነበረ ነንበይኑ ዓውደ ስራሕ ተሳቲፎም። ካብ ገዳይም ተመክሮ እናወሰዱ፣ ንሶም እውን ነቶም ዝስዕብዎም እናውረሱ፣ መስርዕ ቃልሲ ዘላገቡ ወለዶ እዩ። ነቲ ኣብ 6 ግንቦት ዘጋጠመ ኩነታት እውን ብኸምዚ ይዝክሮም። ቀዳማይ ጋንታ ኣብ ዝብላ ዘሎ ሓሊፋ ነይራ። ንሕና ሳልሳይ ጋንታ ግን ኣብ በዓል ኩረኮን ዓዲ ባዕረ ኢና ነይርና። ዕለት 5 ከምዚ ተጋጢሙ ምስ ተባሃለ ግን ኳሕኳሕ ተፋጢሩ ወይ ከዓ ከምዚ ተጋጢሙ ምስ ተባሃለ ክፈሩ ተባሂልና። ንሕና ገለ ገርግሽ ኢትዮጵያ ጠርኒፉና ሓደ ቁሩብ ሓንቲ መስርዕ ንኸውን ወፊርና። ናብዚ ደምባላስ ገዛ ጎባ ዝብልዎ ገለ ነይሩ ወፊርና። ድሕሪኡ ግድም ተሰሚዑ ብቐጥታ ግን ወፍርና ንክልተ መዓልቲ እዩ ነይሩ። እተው ተባሂልና ንሕና ሽዑ። ያላ እተው ተባሂልና ኣቲና። ኣብዛ እዋን እዚኣ ዕለት 6 ንሕና ኣይበልናን ኣየርከብናን። ምሸት ናይ ዕለት 6 ማለት እዩ። እታ ለይቲ ምስ ኮነት ያላ እተው ተባሂልና ንሕና። ዕለት 7 ከይዱ ውግሆ በጀካቶም ንሕናቶም ዘለዉ ተጋደልትን ክሳብ ሓሙሻይ ሻድሻይ ዙርያ ዝነበሩን ቁሩብ ኣብኡ ስለ ጽናሕና፣ እቲ መስመር ስለ ጽናሕና ተባሂሉ እዩ። ምኽንያቱ ሽዑ ብዝሒ ነይርና፣ ነቲ ብዝሒ ጻውር ኣይንኽእልን ኢና፣ ነቲ ረዳት ክንከይድ ተኾይንና ኸዓ ካብ ርሑቕ ቦታ ስለ ዝኾነ ሽዑ ኢና ንሰፍኣ ንኣቱ። ሰፍኣ ምሸት ንኣቱ ማለት እዩ። ምሸት መካይንና ኣቲና፣ ብጀካ ክሹፍና ጥቅና ወላ ሓንቲ ኣይነበረናን፣ ብጀካ እተን ጥይትና ማለት እዩ። ካብኡ ግን እቲ ኩነታት ዝግበር ተገይሩ፣ እቲ ስውኣትና ኣብቲ እዋን እቲ ኣብኡ ኣለዉ፣ ኣይተቐበሩን ከማን ኣለዉ። ንሕና ግን ከይድና፣ እቶም ጸላኢ እውን ኣይጸንሐን ሽዑ ኣብቲ ቦታት፣ ምኽንያቱ ሓደ ዓዲል ጸላኢ ወይ ከኣ ንግንባር ዝዓጠቐ፣ ንኹናት ዝዓጠቐ ኣይመስልን፣ ግናይ ግብሪ ንምግባር እዩ ዝኸውን። ሄለን ገብረብርሃን ገና ጓል 5 ዓመት እንከላ እዩ ኣቦኣ ተሰዊኡ። ፍቕሪ ኣቦ ብዝግባእ ክተስተማቕር ዕድል ኣይረኸበትን። ኣብቲ ክትዝክሮ ዘይትኽእለሉ ዕድመ እውን ኣብ ስራሕን ሃገራዊ መደብ ልምዓት እዩ ዘሕልፎ ነይሩ። ክሳብ 10 ዓመት ትመልእ እውን ሎሚ ዶ ጽባሕ ኣቦኣ ይመጽእ ኣይመጽእን ትፈልጥ ኣይነበረትን። ከም ኩላቶም ኣብ ጎረባብታ ዝነበሩ ቆልዑ ግን ኣቦኣ ንቆልዓ ዝጥብር ህያብ ሒዝላ ክመጽእ ተስፋ ነበራ። 98 ጓል 5 ዓመት እየ ነይረ። ጓል 5 ዓመት እንከለኹ ምስ ከዱ ካብኣ ኣይተመለሱን። ብድሕሪኡ ትሒም ትሒም ናይ መስዋእቲ ኮይኑ፣ እዚ ወላ ሓንቲ ንዓይ ዝዝከረኒ ወይ ከምዚ ድዩ ኮይኑ ከምዚ ዝብሎ ኣብነት ኣይነበረንን። ብድሕሪኡ ግን ከምዚ ኮይኑ ምንጋር ስውኣት መጺኡ ገለ መለ ምስ ተነገርና እንዳተሰቆረኒ ክኸይድ ጀሚሩ። ምኽንያቱ እንዳዓበኹ እየ ዝኸይድ ዘለኹ፣ እንዳተሰቆረኒ ክኸይድ ጀሚሩ። ድሕሪ ግን እንዳጎበዝኩ ምስ ከድኩ ብጣዕሚ እንድዒ ኣነስ እንቋዕ ከማን ተወለድኩ። እቶም ዘይወለዱ ከማንሲ እንታይ፣ እንተወሊድካ እዩ ዝኾነ ነገርሲ ንሱ እዩ። ከይወለድካስ ወላ ሓንቲ ትርጉም ትበሃል ስምካ ንቕድሜኻ እዩ። እንቋዕ ከማን ወለድኩ። ብዝያዳ ካብ ሽዑ ነደይ ይድንግጸላ ነይረ። እንቋዕ ከማን ሓንቲ ወለደ ኢለ ንዓብየ። ብድሕሪኡ መስዋእቲ ተነጊርና ገለ በታ ደሞዙ እንዳገበርና ኸዓ በታ ሕርሻ እንዳገበርና ንናበር። እታ ደሞዙ ኸዓ ዝኾነ ከይተቆራባዕኹ ካብ ቀዳማይ ክፍሊ ስጋብ 12 ትምህርተይ ወዲአ። ትርፎ ልዕሊ ሰበይ ከማን ትሕቲ ሰበይ ዝተረኣኹሉ የብሉን። ምኽንያቱ ብጽቡቕ እየ ዓብየ። ተጋዳሊት ይማን ተስፋይ ከም ኩሉ እቲ ግዳይ ወራር ዝኾነ ኣብ ከባቢ ዞባ ኲናት ዝሰፍር ህዝቢ ኤርትራ ካብ መረበታ ተፈናቒላ። ከቢድ ገልታዕታዕን መከራን ኣሕሊፋ እያ። ህይወት ንምምራሕ ክትከፍሎ ዝግባኣ ዋጋ ከፊላ። ኣብዚ እዋን ሄለን ተመርዕያ ኣርባዕተ ወሊዳን ዘሚዳን ሓዳራ ትመርሕ ኣላ። ድሕሪ ምብቃዕ ዕንደራ ወያነ 2021 እውን ናብ ሻምብቆ ደምበ ኣስመራ ብምኻድ ኣብ ሓወልቲ ሸሞንተ ሰማእታት ኤርትራ በጺሓ። ንዝኽርን ክብርን ጀጋኑ ሰማእታት ዝኽሪ ሕልና ፈጺማ። ሕጂ ኸኣ ከምዚ ኮይኑ ኣብ ከምዚ ኩነታት በጺሐ ብጣዕሚ ይሕጎስ ምሽ ኣለኸ። ኣደይ ክሳብ ሕጂ ምሳይ ኣብ ጎነይ ብምህላዋ፣ ኣብ ሓደ ዓዲ ብምህላውና ክንዲ ኣደይን ክንዲ መሓዛይን እያ። ምስ ደቀይ፣ ምስ ኣደይ፣ በቃ ማሚቖሲ። ኣብዚ ግዜ እዚ ከምዚ ኢሎም ክዝከሩ እንከለዉ፣ እቶም ሸሞንተ ስውኣት እዩ ንዓይ ብጣዕሚ ሓበን ዝስምዓኒ። ሕጂ 24 ጉንበት ኩሉ ግዜ ሕጂ ሰላም ምስ ኮነ፣ ባድመስ ቀጻሊ እዩ ዝኸየድ። ነዚኣ እውን ማራ ይደልያ ነይረ። ሰላም ምስ ኮነ ባድመስ እንታይ ዓይነት እያ? እንታይ ስለ ዝኾነት እያ ገለ እብል ነይረ። ሰላም ኮይኑ ገለ መለ ብሃገር ደረጃ ዝኾነ ካብ ላዕለዋይ ሓለፍቲ ድዮም፣ ካብ ዝኾነ በጻሕቲ ድዮም ክመጹ ከለዉ እንታይ ስለ ዝኾነት እያ? ማዕረ ክንደይ እቶም ጀጓኑናሲ ዝሓለፉሉ ቦታ ኣብ ርእሶምስ ማዕረ ክንደይ ከም ዘሎስ ይርዳእካ ይነግረካ። ስለዚ ዓመት ዓመት ኸይደ ዋላ እውን ብጣዕሚ እየ በቃ ዝሕጎስ። ኣብቲ ዝወደቐሉ ቦታ እውን ንኸይድ ኢና። ከይድና ዝወደቐሉ ቦታ ርኢና ኩሉ በቃ ተሓጒሰ ተመሊሰ። ንኤርትራ ወኪሉ ኣብ ውድድር ፓራ ኦሎምፒክ ዓለም ዝሳተፍ ዘሎ ኣካል ጉዱእ ስብሃቱ ከሰተ፣ ሸሞንተ ሰማእታት ብጾቱ ካብ ዝኽሪ ንሓንቲ ካልኢት ኣውጺእዎም ከም ዘይፈልጥ እዩ ዝሕብር። ጽቡቕ ኣጋጣሚ ኣብ ዝረኸበሉ እውን ብዝኽእሎ መንገድን ዓቕሙን ይዝክሮም። ገለ መደብ እውን ይፍልም። እታ ኣብ ስዊዘርላንድ ዝተመደበት ዝኽረ ሰማእታት እውን ንኽብርን ዝኽርን ሸሞንተ ብጾቱን ክትከውን ወፊዋ። ከም ህያብ እውን ንስድራ ስዉእ ገብረብርሃን ይርጋው ኣበርኪትዋ። እዚኣቶም ትሪኦም ዘለኻ ስእሊ፣ ኣባላተይን ሓለፍተይን የዕሩኽተይን ዝነበሩ እዮም። ምሳይ ብኣካል ካብ ሰባት ሒዞም ዝተዓለሙ ብዓቢኡ ኸኣ ሓለፍተይ ዝነበሩ። ስለዚ እቲ ሓደ ዘኹርዓካ ኣብ ህዝቢ ኤርትራ ስዉኣትካ ኣብ ልብኻ ምግባር እዩ። ኩሉ ግዜ ኣብ ልበይ ስለ ዘለዉ ከም ሓወልቲ ሒዘዮም ምሳይ ኣለኹ። እቲ ክመሓላልፎ ዝደሊ ከኣ ኣብ ስዉኣትና ዘለና ክብርን እንታይ ዝበሃልን ሓደ ካብኡ እቲ ንዓይ ብቐረባ ዝረኽቦ ሓላፊየይ ስዉእ ገብረብርሃን ይርጋው። ኣብዚ እውን ጓሉ ስለ ዘላ ሄለን፣ ብዙሕ ደልየያ ድሕሪ ክንደይ ኮለል ክረኽባ ክኢለ። ኣብዚ ሕጂ እዋን ከምዚ ኢለ ኣብ ቅድሚኣ ጓል 3-4 ዓመት ከላ እየ ዝፈልጣ፣ ቅድሚ ምስንካለይ ማለት እዩ። ከምዚ ኢላ ማዕሪጋ ኣብ ደረጃ እዚ ህይወት ናብራ በጺሓ ኣደ ክልተ ቆልዑ ኮይና ክሪኣ ብጣዕሚ ሓበን እዩ እሞ እዚኣ ብስም ናቱ ብስም ግሬ ክወፍየላ ይደሊ። ከምኡ እውን ኣነ ከም ትሪኦ ዘለኻ ምናልባት እቲ ግዜ ኣየበልኩ እምበር ኣብ ስፖርታዊ ጉዕዞይ ኣነ ኣብ ኣሃዱ ኣብቲ ዝነበርኩዎ ተቐዳዲመ ቀዳማይ ዝወጻእኩሉ ደረጃ ነይሩኒ። ኣነ ግን የልካ ብኣካል ኣብ ዝጠዓመ ካብ ኣሃዱይ ከይፍለ ብምባል ነቲ ቀዳማይ ዝወጻእኩዎ ስፖርት እሞ ኸኣ ዘፍቅሮ ኣሃዱ ስለ ዝነበረ ከኣኒ በዓል ምሳይ ዝወዳደሩ ነሩ በዓል ማእሙን ዝበሃሉ በዓል ኣማን ዝበሃሉ ክስሓቡ ከለዉ ኣነ ግን ኣብየዮም ኣብ ኣሃዱይ ተሪፈ ማለት እዩ። ስለዚ እቲ ሓደ ዘሐጉሰካ ከም ዝበልኩኻ ዘኹርዓካ ህዝቢ ኤርትራ ኣብ ስዋኣቱን ኣብ ጀጋኑ ሰማእታትን ኣብ ስንኩላንን ዘለዎ ክብሪ መግለጺ ስለ ዘይብሉ ኣነ ብስፖርት ካብቲ ገሬ ኣጆኻ ዝብለኒ ነበረ ሽምካን ሽም ሃገርካን ከተጸውዕ ኢኻ ንዓ በጃኻ ዝብለኒ ነበረ። ኣነ ግን ልዕሊ ክልተ ሰለስተ ግዜ ደብዳቤ ኣብየዮ ማለት እዩ። ድሕሪ ምስንካል ግን ትገብሮ ነገር ስለ ዘየለ ግን ኣብ ስፖርት መዳዋይ ንዕኡ እንዳዘከርኩ ኣብ ዝኾነ ጉዕዘይ ንዕኦም ብምዝካር ኢኻ ዝጓዓዝ። ካልእ ተተረፈ ዋላ ቀዳማይ ተወጻኹ የኹርዓኒ፣ ካልኣይ ተወጻኹ የኹርዓኒ፣ ሳልሳይ ዋላ 10ይ ይጻእ ሃገረይ እታ ባንዴራ ሪፕረዘንት ከብል ወይ ከም ብምባል ንዕኦም እንዳዘከርኩ ጉዕዘይ ስለ ዝኾነ ኣነ ኣብ ዝሓለፈ 2020 ማለት እዩ፣ 2022 ማለት እዩ ኣብ ሃገረ ስዊዝ ካንተን በርን ይበሃል መዓልቲ ሰማእታት 20 ሰነ ኣብኡ እየ ሕሊፈዮ። ብድምቀት ምስኦም እየ ኣብዒለዮ። ኣጋጣሚ ኣብቲ መዓልቲ 20 ሰነ ሓደ ጉጅለ ኣላ ከባቢ 10 11 ትኸውን። እሳ ከኣኒ በዞም ጀጋኑ ሰማእታትና ትሪኣ ዘለኻ ጉጅለ ባህሊ ደንበ ኣስመራ፣ ጉጅለ ባህሊ ደንበ ኣስመራ ባድመ ስዊዝ ብምሃብ ማለት እዩ። ንእሽቶ ኢሉስ ኣየብልን እዩ። ሰብ ዓቕሙ እዩ ዝበካ። ንምሳሌ ሓደ ካብኡ እቲ ኣነ ስጋብ ሕጂ ኣብ ነፍሰይ ስጋብ ጠውላሕታ ዝገብረለይ ወይ ኣቦ ምዃኑ ወይ ንኣነ ኣቦ ከም ዝሰኣንኩ ዘብለኒ ኩሉ ከም ዝበልኳ ማሕበራዊ ናብራ የብል ይምዕደና የብለና። ምናልባት ኣብዚ ሕጂ እዋን መዓልቲ ናጽነት ክዝክሮ ከለኹ ምናልባት ኣብዚ ምሳኻ ብሕጂ ብኣካል የዕልል ኣለኹ እምበር ኣብ ደንበ ኣስመራ ኮይነ ዘዕልል ኮይነ ዝዛረብ ዘለኹ ወይ ደዕልል ዘለኹ ኮይነ ዝቆርጾ። ምክንያቱ ኣብ ሓደ ረፍዲ ኣያታተይን የዕሩኽተይን ኣባላተይን ዝሰኣንኩሉ ግዜ ስለ ዝኾነ ነዚ ዝኽሪ እዚ እውን ነዚ ዕለት እዚ እውን ነዚ ኣጋጣሚ እዚ ምናልባት ምሳይ ዝነበሩ ኣባላተይ የዕሩኽተይ ካብ ብሱል ጥረ ዝወፁ ኣወልኬር ዓብዱልከማል ስራጅ ወዲ ኣኽርያ፣ ዮሴፍ ረዝቂ ወዲ ባርጅማ፣ ከምኡ ትርኢ ኣለኻ ብጻየይ ዓርከይ ናይ ሓምሻይ ዙርያ ካብ ታዕሊም ኢና ንፋለጥ። ካብዚ ኩሉ ሽግርን መከራን ወፂኡ ዋልታ ኮይኑ ነዚ ሃገር ዓንዲ ኮይኑ ሓፂን ኮይኑ ዝጋደለላን ዝቃለሰላን ዘሎ ከምዚ ተኣኪብና ኩሉ ዘሎ ህይወት ከነዕልል እቲ ዝበለጸ እዩ ነይሩ። ዝኾነ ግን ወራር ወያነ ብዙሕ ግዜ ሰሚዐ፣ ምናልባት ኣነ ብደገ እውን ወፂአ ኣጋጣሚ ወራር ሻዕብያ ክብሉ እውን ሰሚዐ፣ ግን እሱ ኣይኮነን። ከምዚ ኣወል ስዒድ ዝብሎ ዘንበብካዮ ዘይኮነስ ኣብ ባይታ ዝረኣኻዮ ንገረኒ እዩ ዝብል። ሕጂ ነቲ ዝነበረ ፍጻሜ እዚ ብዙሕ ዝህንጠየሉ ክገልጾ ዝደሊ ወይ ዓብዪ ታሪክ ከም ምዃኑ ወራር ወያነ ንሕና ከም መሰረቱ ንሕና ኮር 2001 ካልኣይ ብርጌድ ቀዳማይ ቦጠለኒ ካልኣይ ሓይሊ ኢና። ንሕና ዝበዝሐ ንጥፈታትና ኣብ ናይ ጅሃድ ምክታልን ኣብ ናይ ልምዓታዊ ቦታን ኢና ነርና። ወለዶ ክሓልፍ፣ ወለዶ ይትክኡ። ብሉጽ ማሕበራውን ሰውራውን ክብርታት ከኣ እናተወራረሰ ስለ ዝቕጽል፣ ኤርትራ ጽንዕቲ፣ ሕፍርቲ፣ ሓያልን ዘይትሰዓርን ሃገር ኮይና ትቕጽል። ሕብረተሰብ ኤርትራ ከኣ ንስለ ሃገሩ ብዝኸፈሎ ረዚን ዋጋ ወትሩ ከቢድ ህዝቢ ኮይኑ ይነብር። እቶም ሸሞንተ ኣብ ወራር ዝተሰውኡ ሰማእታት ኤርትራ ወትሩ ኣብ ልቢ ህዝቢ ኤርትራ ክነብሩ እዮም።